سلام زخبركم تخاتلتنا كما يجنحكم امباركس ناي ساعة زينا حزلكم متيالخو مجمرتاقن ارست زينا نخيلت زحلفو حموش عمتات زقمقم مجلس بنغستي ارترا تقراي نسدرا بيت جنزباو دبس كوهاب مخانو تفليتو ابكنات حد سودان زسمع زلو عزرانا بدمت البشر بوتين هاجرو فتنا بنيكليراو ساعات سرح ميسايل كم زكادت قاليتون كالوتن زبلو زيناتات حزنا مسيناكم علينا سناي مكتستال مجلس منغستي ارترا قسقس حموش عمت انتهي مسألة كدما حموش عمت او ورحت مسكرة من تقمتن 2018 دب ارتران ايتوبيان دحر اسرع عمتات كنت تتصابقو داقم تخفتو حزب خلتين هاجرات بأزي حقوس منفس تراخبلو كوتاباون نقداون تفتات هيوات كزر زجمرلو مسودبات زراخ بمسمرات مقعزيان محداس لعلن تحتن زبهاللو زنبرة تسفو واني نيرو اتهواهو بوقاتيلو انت زنبر قسقس حموش عمت انتهي كون مسألة اتجمارو ندريت سلامن ابيت عبب سراتي نيرو يقداس مسنا يسكفتاو مغنياتو هزبتات إرتران إثيوبيان إننا واتكا كلولاو ممحدار زلمادوم حيلتات عبلالا اتسترخ بسلام سلا زي ما أموهم معلوباتهم رئيو نيرو فولي لوخ حبرة أوروبا أبكرن أفريكا زنبرا ألكساندر روندوس نايويانا وتهدرعو عقمي تماليسو أب إثيوبيا مساقاقر منغست خساب زي كوما إرترا إثيوبيان سومالن فتيرو موزلو خلان دلديلو نمبرقاو قماقم كرن أفريكا كوكوات أطورو تخلولو خبل شغلوتهم درجحو كله زذكروي بزد ما نتم بقطع حزب إثيوبيا كابسلتان مقلافهم زعرعرهم نديات بمرسسان منكركور تاريخ ندحريتنا مملاستن كل بتبتب كتجا جميرو اتتج سوراي نبرن سقات انها اللوغنا دوبات انت تخافيتو حزب مس حزب انت تراخبو حدحداو متأمان ام معزازناتو قدا ختصاوتي خيلو بزبل تسفا زتورل اولاو مريت ارتراكو جنا خيتملسه اب حزب ارترا استفتصم قفعن بدلن يغريتان كحسن كيتحتتلو تبقسو سلام مدلدال قدامنا توهيبو مرأيا سناي دليت حزبن منغستن إرتران سلامو قربتنان محزنتن دماينيرو كم أكال نايز تبقسوزي دوب أم حجر حمورا أبستخفتلو تنبل كبر بريزيدنت إسياس أفوركي نتناي من نقاط تجي بمخشاح نمنتا إخم نخينات تدالو زلهم كنات أيدليكم نيو زبل مال أختب متحللاف مرحت ويانا نوديت حيلتات أبلالا كنا حلون لبنا خعبيون معدونيرو كله خمز ذكرو كم مرحت ويانا جيرو نسلام ستلمنا يلن كنات بهلاو وتنايو نابلو نعندرا أبز الشباشة بلوز نبر أوان نهزب إثيوبيا زوكلو مرحت هايمانوت عبيت عدي هبات سبات نام غلب مخد بفلاي عديتات تنبركيخن زرنزحنا نبعا نسلام ممحتانن زي هاس الزخريو انتخونا وق نمولكم ويايو نتم زلعخوكم سلام كقبرو لمنوام زعينو تبدعي تمليس لهم قداماي عندرا دحر مقلعو عبسنا كلتشحن إسران حدن منكس إثيوبيا سراويتو كاب تقراي مسحاوي ذكر إذا سقوم تزقن كم دخامي ترأيو بولو كفي وانتولو ناتبهال دما بتبتب سلطنو أماي تاشحات قلعون من سياتن هزبن أختيتكا كساب سمين شوها تبتحو سلام وزة تزبهاليلن كنات توديئيو مسمان كنزاتا زبلنا الشعب الدعا زرسا عيكونن كالاي عندرا مكتئ مستقبر اللون فدرال سراويتنا بتقراي كياتيو توسينو سب أورا ديت نمبصحكا بينا وسقوم تمقراز تقسي توسيدو إذا عدل زون أبكندن سلام نسالسي عندرا مدالو يوم تتاكي مملو عشاكالتي نخينات زخون زاكل مقبرة ديتن عدكن مسقوارو تقعا اتقبعت مريت زكالاتف سالساي عندرا تولعو إذا خلو ناي سلام عدلات بتعبيت نتسكا 4 كيلو انتزي حزنا أسمرا انتزي أتنا ناتبهلا مغزفتن مرير سقاين هزب تقراي استخايدة ناي مودات عندرا دما أماي تاشحات من إسياد دحر ملكامو بوعل أدكي مفتاح تأديبو لومي هزب إثيوبيا واغا نايزي خونتو عندرازي أبزستن تنالو زلو وان إذا مرير تموكروزي نسلاماو من نببار مسرات زخون لبونا زلاق سلامن رقعتن ممتع زقلقل استراتيجياوي حسب زمنجو سفح أمر خفتر تثبيت زقبرلو وريدو زلو أدرعن كبدن زي قبان كساران دحر داقيم تمرتي انت تقاسيمو نتي انبزاز حزن كساران مرتن زدبس سلامن أبيتن أممتا أبركتو كالويو تقراي نسدرابيت جنزب أو دبس كواب مخانو تفليتو أب تقراي بهراو مع التحزن ككير مخانو مدلوات أبزق برلو زلقوان سدرابيتات حاجز جنزب أو دبس كوابن مخانو تفليتو أزيز حبر زلو بيت مخرفة مسرح جزاو محدار كل تقراي كاب سلسة كساب حموشة تكمتي كل تشحن 16 عام تمرت جئز ككايت توسينون زلو بهراو مع التحزن أملكيتو مملحة تقبارة أبز زرق حلو واني أب تنقل التعامتات أبز تخيل الدماغينات أب تقراي بأشحاد زغط رسبات مويتو من سن كيلو
يوم بسنكو بزحات سدرابيتات أب كبير سجم محبراون كتبان قلولاو وديقان يركبا سمز تخلل مرد بسرعة من قدب زي من قارومن بمدنقايمن سدرابيتات نجنكاتن مكلباتن تقاليعم زبل نقفيتا كقرب مصنحون زفلاتيو ولدي بزعبا دوقم سبيتي دهاي سبايا خحتو بزحات تخلابيتو من كابز حلفو دهاي فلتيوم نزبلوم والكاسبات ገንዘብ ከፊሎም ሓበሬታ ከዕድጉን መጽንሖም ክንገር ጸንሐ ኮይኑ አትግዚያው ምሕዳር እዚ ከም ዝበለ ተግባር ብገበን ከም ዘቕጽዕ ከጠንቅቕ ጸኒሕዩ ስድራ ቤት ነቲ ብምሕዳር ኣብ ተቕንያት መዓልቲ ሓዘን ዝግለጽ ወግዓዊ ምንጋር ክጽበዩ ብዝቐረበ መዘኻኸር ድማ እቲ መዓልቲ ኣብ ዝመጽእ ሰሙን ክኸውን ተወሲኑን ደቆም ዝሰኣኑ ስድራ ቤታት ድማ በቲ ግዚያዊ መንግስትን ትካል እግር ምትካል ትግራይ ትእምትን ገንዘባዊ ደበስ ክወሃቦም ምዃኑ ዝተረኽበ ሓበሬታ ነጺሩ በዚ መሰረት ንስድራ ቤታት ብሕሳብ ንነፍሲ ወከፍ ስውእ 20,000 ብር ክወሃብ ምዃኑ ካብቲ ቦታ ዝተረኽበ ሓበሬታ ወሲኹ ይረድእ እዚ ገንዘብ 10,000 ብግዚያዊ መንግስቲ ትግራይ እቲ ፍርቁ 10,000 ድማ ብትእምቲ ዝሽፈን ኮይኑ ንደበስ እምበር ንመትከል እግሪ ከም ዘይኮነ ተፈሊጡሎ እቲ ብምክትል ፕሬዝደንት ግዚያዊ ምሕዳር ክልል ትግራይ ሌተናንት ጀነራል ታደሰ ወረደ ተፈሪሙ ንህዝቢ ተዘርጊሑ ዘሎ መምርሒ ካብ ጥቅምቲ ዝመጽእ ቀዳም 3 ክሳብ 5 መዓልታት ሓዘን መርድእን ዝኽርን ክኸውን ጥቅምቲ 6 ድማ መዓልቲ ሕራነ ኮይኑ ነቲ ስርዓት ብሄራዊ ሓዘንን ዝዛዘመሉ መዓልቲ ክኸውን ከም ዝተወሰነ የመልክት ኣብቶም ዝተጠቕሱ መዓልታት ሓዘን ዝኾነ ይኹን ብንግዳዊ ይኹን ዘይንግዳዊ ትካል ድምፂ ምቅላሕ ስፖርታዊ ፀወታ ምክያድ ብተወሳኺ ትልሂትን ጓይላን ከም ዘይፍቀድን ብሕጊ ከም ዘቕፅዕን ኣብቲ መምርሒ ተነፂሩሎ ብዘይካዚ ማሕበረሰባዊ ውራያት መርዓ ጥምቀትን ዓመት ቆልዓን ኩልኩል ኮይኑ ኣብያተ መስተር ሙዚቃን ዕፅዋትን እቲ ብጀነራል ታደሰ ተፈሪሙ ተዘርጊሑ ዘሎ መምርሒ ብወግዒ ዝፍቀድ ኣስከሬን ስውእ ካብ ዝተቐብረሉ ቦታ ምልዓል ወይ ቦታ ምዝዋር ኩልኩል እዩ ክብል ኣተሓሳሲቡ ዝተፈላለዩ ውልቀ ሰባት ውላድኩም ኣበይ ከም ዝወደቐ ክንሕብረኩም ብዝብል ዓሰርተታት ኣሽሓት ገንዘብ ክቕበሉ ከም ዝጸንሑ ዝፍለጥ ኮይኑ ነዚ ኣመልኪቱ ጀነራል ታደሰ ኣስከሬን ንምምጻእ ኣበይ ከም ዝተሰውአ መረዳእታ ኣለኒ እናበሉ ከም ስራሕ ዝሓዝዎ ሰባት ምህላዎም ንፈልጥ ኢና ገበን እዩ ወለዲ ግን ደሃይ ውላዶም ንምፍላጥ ምንቅስቓስ ኣየድልዮምን እዩ ንሕና ኢና ናብኦም ኬድና ንዛረቦ ክብል ዝሓለፈ ሰሙን ኣብ ዝሃቦ ጋዜጣዊ መግለጺ ኣተሓሳሲቡ ኣብዚ ወፂኡ ዘሎ መምርሒ እውን ነዚ ብምምልካት ሓበሬታ ስዋኣት ኣለኒ ብምባል ዝኾነ ይኹን ጥቕምን ክፍሊትን ምሕታትን መቐባልን ክሳብ 50,000 ብር ዘቕጽዕ ዘይሕጋዊ ተግባር ምዃኑ ተነጺሩሎ ነዚ ግብራዊ ንምግባር ድማ ኮሚቴታት ቁፅጽርን መቕጻዕትን ብደረጃን ጣብያን ወረዳን ቆይመን ከም ዘለዋ ተፈሊጡሎ ኣብ ኩናት ሓድሕድ ሱዳን ዝስማዕ ዘሎ ኣዘራራቢ ድምፂ አልበሽር ሱዳን ንኣዋርሕ ኣብ ኩናት ሓድሕድ ተሸሚማላ ቴክኖሎጂ ዝፈጥሮ ዘሎ ምድንጋር ከዓ ካልእ ረስኒ ይወሲኹላ ኣሎ መቸስ እቲ ን30 ዓመታት ነቲ ሃገር ዝገዝኣን ካብ ስልጣኑ ዝተዓልወን መራሒ ሱዳን ነበር ዑመር አልበሽር ትዝክርዎ ትኾኑ እቲ ኩናት ካብ ዝጅምር እንዳሓር ግን ፈጺሙ ኣይተረኣየን ኣብ ዝቐረበ እዋናት ብፍላይ ድማ ኣብ ቲክቶክ ግን ብመንገዲ ሰብ ስርሖ ብልሒ ኣርቲፊሻል ኢንተሊጀንስ ተመሳሲሉ ዝተሰርሐ ድምፂ አልበሽር ሰፊሕ ወፍሪ ይካየድ ኣሎ እዚ ከዓ ነታ ብግሁድ ብኩናት ፋሕፋሕ ኢላ ዘላ ሃገር ኣብ ኢንተርነት እውን ሓያሎ ደንገር ገራእትዩላ ይርከብ ሓደ ሽሙ ዘይተገልጸ ኣካውንት ካብ መወዳእታ ወርሒ ነሓሰ ጀሚሩ ልሒኹ ዝወፅእ ዝበሎ ድምፂ ናይቲ ፕሬዝደንት ነበር ክዝርጋሕ ጸኒሑ እዩ እታ እዚ ውልቀ ሰብ ዝጥቀመላ ቻነል ዓሰርተታት ክሊፓት ጠቂዓ እቲ ድምፂ ግን ኩሉ ናይ ሓሶት እዩ እቲ ብገበናት ኩናት ዝኽሰስን ኣብ 2019 ብወታደራዊ ሓይሊ ካብ ስልጣን ዝተዓልወን አልበሽር ኣብ ቅድሚ ህዝቢ ካብ ዘይረአ ዓመት ገይሩ ብከቢድ ሓሚሙ ከም ዘለውን የመን ንሱ ነቲ ክስታት ገበን ኩናት ኣይቅበሎን ኣብ ወርሒ ሚያዝያ ኣብ መንጎቲ ኣብዚ እዋን ዚ ነቲ ሃገር ዝመርሕ ዘሎ ወታደራዊ ሓይልን ተናሓናሓ ጉጅለ ምልሻ ሓይልታት ህፁፅ ደገፍን ውግእ ድሕሪ ምፍጣሩ ኣብ ዙርያ ሃለዋቱ ዘሎ ምጥርጣራት ከቢሉ ከምዚ ዝኣመሰለ ጎስጓሳት ከዓ ሓደሽቲ ኣገባብ ብምጥቃም ብኸመይ ናይ ሓሶት ትሕዝቶ ብቕልጡፍን ብሕሱርን መንገዲ ማሕበራዊ ሚድያ ክዝርግሑ ከም ዝኽእሉ ዘርኢ ምዃኑ ኪላታት ይገልጹ ተመራማሪ ዲጂታላዊ ፎረንሲክ ዩኒቨርሲቲ ካሊፎርኒያ ሃኒ ፋሪድ ዝተረቃቀ ቴክኖሎጂ ምትላል ድምፅን ምስልን ንኹሉ ተበጻሐ ምዃኑ ኣዝዩ የጨንቐኒ ይብል ንሱ ወሲኹ ዝተረቃቀ ተዋሳእትን ዓሰርተታት ዓመታት ክውንነት ክጣመሙ ክኢሎም እዮም ሕጂ ግን እቲ ውሑድ ቴክኒካዊ ክእለት ዘለዎ ዝኾነ ሰብ ብቕልጡፍን ብቐሊሉን ናይ ሓሶት ትሕዝቶ ክፈጥር ይኽእል ክብል የረድእ እቶም ድምፅታት The Voice of Sudan ኣብ ዝብል ገጽ ተጠቂዖም ኣሎ እዚኦም ኣብ እዋን ፈተና ዕልዋ መንግስቲ ካብ ዝተዋህበ መግለጺታት ዝተወስዱ ዝጸንሑ ቅድሓት ጸብጻባት ዜናን አልበሽር ተዛሪቦም ዝተባህሉ ብሕቡእ ተቐዲሖም ዝወፁ ድምፅታትን ዘዋደዱ ይመስሉ መብዛሕትኦም ድምፅታት ካብ ኣኼባ ወይ ናይ ቴሌፎን ዕላል ዝተወስዱ ይመስሉ እዞም ድምፅታት ጽሬት ዘይብሎምን ካብ ሕማቕ መስመር ቴሌፎን ዝተቐድሑ ዝመስሉ ቁርጽርጽ ዝበለ ድምፂ ዘለዎም እዮም ሓቅነቶም ንምርጋጽ ሰሙያ BBC ሞኒተሪንግን ሱዳን ተወኪስና እዮም ኢብራሂም ሃይታር ናይ ቀረባ እዋን ክኾኑ ትኽእሉ ከም
زيلا حبيرنا اتدمتي ناي البشر يمثل انت خنا نزحلف حدة عمتات ازيو حميم ስለዝነበረ ክሳብ ክንደዚ ብንጹር ክዛረብ ይኽእል እዩ ዝብል እምነት የብለይን እዚ ማለት ግን ንሱ ኣይኮነን ማለት ኣይኮነን ካልኦት ክኾኑ ዝኽእሉ ኣመራጺታት መርሚርና እዞም ቅድሓት ዳግማይ ዝተፈነው ዝጸንሑ ድምጽታት ኣይኮኑን ድምጺ ከምስል ብዝኽእል ሰብ ዝተሰርሑ ክኾኑ ይኽእሉ እዮም ኢልካ ምጥርጣርን ኣጸጋሚ ኮይኑ እቲ ሰሓሸ ዝበሃል መእሰር ዘለዎ መረዳእታ ካብ ሓደ ተጠቃሚ ኤክስ ትዊተር ዝመጽ ሓበሬታ እዩ እቶም ፈላሞት ቅድሓት ድምጺ አልበሽር ብነሓሰ 2023 እዮም ተጠቂዖም ኣብዚ ድምጺ ንኣዛዚ ሰራዊት ሱዳን ጀነራል አብደልፈታህ ቡርሃን ክነቅፍ ይስማዕ እቲ ናይ በሽር ድምጺ ምስቲ አልኢንሲራፊ ተባሂሉ ዝጽዋዕ ቅድሚ 2 መዓልቲ ህቡብ ሱዳናዊ ተንታኒ ፖለቲካ ዘመሓላለፎ ቀጥታዊ ፈነው ፌስቡክ ዝመሳሰል እዩ ንሱ ኣብ ኣሜሪካ ከም ዝነብር ይእመን እንተኾነ ገጹ ብካሜራ ተራእዩ ኣይፈልጥን ክልቲኦም ድምጽታት ወላውን ተመሳሰልቲ እንተዘይኮኑ ዝዛረብዎ ግን ሓደ እዩ ክልቲኦም ድምጽታት ብሓባር ክኽፈቱ ከለዉ ይመሳሰሉ ነቲ ናይ ድምጺ ማዕበላት ብምውድዳር ኣብ እዋን ዘረባን ስቕታን ተመሳሳሊ ቅዲ ከም ዘለዎም የርኢ ክብል ፋሪድ ይዛረብ በዚ መሰረት ድምጽ ዝቀያየር መተግበሪ ሶፍትዌር ዘረባ በሽር ንምምሳል ኣብ ጥቕሚ ከም ዘውዓሎ እትመርትዖ ይሕብር እቲ መተግበሪ ሓደ ድምጺ ብምጽዓን ዝደለኻዮ ዓይነት ድምጺ ክህበካ ዝኽእል ሓያል መተግበሪ እዩ ቢቢሲ ተወሳኺ ምጽራይ ገይሩ ብተመሳሳሊ መልክዕ ኣብ ጥቕሚ ዝውዓሉ ድምጽታት ረኺቡ ብውሕዱ ካብ ተመሳሳሊ ተንታኒ ፖለቲካ ዝተወስዱ ብውሕዱ ተወሳኺ 4 ድምጽታት በሽር ተረኺቦም እዚ ውልቀ ሰብ ኣብዚ ጉዳይ ምስታፉ ዘረጋግጽ ዝኾነ መርትዖ የለን እቲ ናይ ቲክቶክ ገጽ ኣብ ፖለቲካዊ ጉዳያት ፍሉይ ትኹረት ገይሩ ከም ዘሎ ይፍለጥ ፑቲን ሃገሩ ፈተነ ብኒውክሌራዊ ጸዓት ዝሰርሕ ሚሳይል ከም ዘካየደት ገሊጹ روسيا ናይ መወዳእታ ዓወት ፈተነ ብኒውክሌራዊ ጸዓት ዝሰርሕ ክሩዝ ሚሳይል ከም ዘካየደት ፕሬዝደንት ቭላድሚር ፑቲን ገሊጹ ኣቐዲሙ ጋዜጣ ኒውዮርክ ታይምስ ፈተነ ናይቲ ብቡራቨስትኒክ ዝፍለጥ ኣጽዋር ኣብ ቀረባ ግዜ ክካየድ ምዃኑ ዝገልጽ ጸብጻባት ኣውፅኡ ነይሩ እንተኾነ ኣፈኛቲ ፕሬዝደንት ነጺግዎ ጸኒሑ እዩ እዚ ንፈለማ እዋን ኣብ 2018 ወግዓዊ ዝኾነ ናይ ፈተነ ኣጽዋር ደረት ኣልቦ ርሕቀት ክጓዓዝ ዝኽእል ምዃኑ ይግለጽ እንተኾነ ንዓቕሚ ዝምልከት ብወግዕ ዝፍለጥ ውሑድ ኮይኑ ቅድሚ ሕጂ ዝተገብረ ፈተነታት ከም ዝፈሸለ ዝሕብር ጸብጻባት ኣሎ እዚ ሕጂ ፕሬዝደንት ፑቲን ዝገለጸውን እንተኾነ ብናጻ ኣካል ኣይተረጋገጸን ክሳብ ሕጂ ድማ ካብ ሚኒስተር ምክልኻል ሩስያ ዝተዋህበ ሓበሬታ የለን ይኹን እምበር ኣብ ዝሓለፈ ወርሒ ዝተዘርግሐ ኣሳእል ሳተላይት ሩስያ ኣብ ቀረባ እዋን ኣብ ርሑቕ ደሴት ኣርክቲክ ቅድሚ ሕጂ ፈተነታት ኒውክሌር ሶቪየት ኣብ ዝካየደሉ ዝነበረ ቦታ ሓደሽቲ መሳለጥያታት ከም ዝሃነጸት ይሕብሩ እቶም ኣሳእል ኣብ ሰሜናዊ ባሕሪ ባረንትስ ኣብ ዝርከብ ደሴታት ኖቫያ ዘምልያ ዝካየድ ዘሎ ስራሕ ህንጸት የርእዩ ፕሬዝደንት ፑቲን ትማሊ ኣብ ጸሊም ባሕሪ ሶቺ ኣብ ዝተኻየደ ኣኼባ ከም ዝበሎ ሕጂ ዳርጋ ኣብ ዘመናዊ ዓይነታት ስትራቴጂያዊ ኣጽዋር ዝነበረና ስራሕ ወዲእና ኣለና ኢሉ ወሲኹ ናይ መወዳእታ ዓወት ፈተነ ብሮቨስትኒክ ተኻይዱሎ ዓለም ለኻዊ ርሕቀት ዘለዎ ብኒውክሌራዊ ዝሰርሕ ክሩዝ ሚሳይል እዩ እቲ ኔቶ ስካይፎል ዝብል ስያመ ዝሃቦ ሚሳይል ብኒውክሌራዊ መቀጻጸሊ ዝሰርሕ ምዃኑ ይንገር ኒውዮርክ ታይምስ ንሓደ ጉጅለ ወፍሪ ምቁጽጻር ኣጽዋር ጠቒሱ ኣብ ዘስፈሮ ጸብጻብ ኣብ ካብ 2017 ክሳብ 2019 ዝተኻየዱ 13 ፈተነታት ዝስርዓት ኩሎም ከም ዘይተዓወቱ ገሊጹ ፑቲን ብተወሳኺ ስራሕ ኣብ ሳርማት ዝተባህለ ክፍለ ኣህጉራዊ ባሊስቲክ ሚሳይል ኣብ ምዝዛም ገጹ ምዃኑ ሓቢሩ ሩስያ ንኒውክሌራዊ ሰረተ እምነታ ክትቅየር መደብ ከም ዘይብላ እዛ ሓይልታት ኒውክሌራዊ ኣጽዋር ክትጥቀመሉ ዝኽእሉ ኩነታት ዘቐምጥ ፖሊሲ ገሊጹ ንሱ ወሲኹ ህላወ ሩስያ ኣብ ሓደጋ ከም ዘይወደቐ ብምግላጽ ዝኾነ ጥዑይ ኣእምሮን ንጹር ዝኽርን ዘለዎ ሰብ ኣብ ልዕሊ ሩስያ ኒውክሌራዊ መጥቃዕቲ ከም ዘይሓስብን ገሊጹ ሩስያ ግን ነቲ ኣብ 1999 ዝተገብረ ውዕል እገዳ ኩለ መድያዊ ፈተነ ኒውክሌር ብኽልሲ ሓሳብ ደረጃ ክትገድፎ ከም ትኽእል ኣመልኪቱ እዚ ኣሜሪካ ፈሪማትሉ ግን ከኣ ኣጽዲቓቶ ይትፈልጥን ሩስያውን ብተመሳሳሊ መንገዲ ክትዋሳእ ትኽእል ክብል ሞጊቱ ፕሬዝደንት ፑቲን ኣብ ሶቺ ኣብ ዝተኻየደ ተመሳሳሊ ኣኼባ እቲ ኣብ ነሓሰም ንመራሒ ጉጅለ ቫግነር የቪገኒ ፕሪጎዥን ዝቐተለ ሓደጋ ነፋሪት ከም መጥቃዕቲ ሚሳይል ብዝኣመሰለ ናይ ደገ ምትእታው ከም ዘይተፈጥረ ገሊጹ እቲ ሓላፊ ዕሱባት ወተሃደራትን ምስ ዝነበሩ ካልኦት ኣብ ሓደጋ ዝሞቱ ሰባትን ቁርጽራጽ ናይ ኢድ ቦምብ ኣብ ኣካላቶም ከም ዝተረኽበ ብምግላጽ ሓላፊ ኮሚቴ መርመራታት ነዚ ቅድሚ ቁሩብ መዓልትታት ጥራይ ሓቢሩኒ ኢሉ እቲ ፕሬዝደንት ኣብታ ነፋሪት ቦምባ ብኸመይ ክፍንጀር ከም ዝኽኣለ ግን ኣይገለጸን እንተኾነ መርመርቲ ኣብ ሬሳታት ግዳያት ሓደጋ ኣልኮላዊ መስተን ዕፀ ፋርስን ክገብሩ ነይርዎም ዝብል ሓሳብ ከም ዘለዎ ገሊጹ ክሳብ ሕጂ ጠንቅቲ ሓደጋ ዝኾነ ወግዓዊ ጸብጻብ ኣይተዘርግሐን እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶና ኣብዚ ፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም